ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 21 መስከረም ፍርቂ መዓልትን ፈረቓን ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ክሳብ ፍጻሜ ምሳና ክትጸንሑ ብኽብሪ ዝዕድም ጴጥሮስ መንግስቴ። ፈለማ ቀንዲ ነጥብታቱ። ኣብ ሰሜናዊ ቀይሕ ባሕሪ ተርእዮ ኣንበጣ ምድረ በዳ ንምክልኻል ምክትታል ይካየድ ኣሎ። ኣብ ዞባ ጋሽ ባርካ ተሳታፍነት ህዝቢ ኣብ መደባት ልምዓት ንምሕያል ተዘትዩ። ሃገራዊ ማሕበር ወለንታውያን ለገስቲ ደም ኤርትራ ንዋታዊ ደገፍ ረኺቡ። ቱርኪ ኣብ ልዕሊኣ ክጸድቕ ዝኽእል እገዳ ነቲ ኩነታት መሊሱ ዝሓላልኽ ምዃኑ ኣጠንቂቓ። ብሪጣንያ ኮሮና ቫይረስ ንምግታእ ንዝወጹ መምርሒታት ንዝጥሕሱ ከቢድ መቕጻዕቲ ክትብይን እያ። ኣሜሪካ ኣቐዲሙ ተላዒሉ ዝነበረ እገዳታት ኢራን ደጊሙ ክጸንዕ ኣዊጃ። ኣብ ሰሜናዊ ቀይሕ ባሕሪ ምህርቲ ኣብ ቆፎኡ ክሳብ ዝኣቱ በብእዋኑን በብከባቢኡን ዝጸፈየ ኣንበጣ ምድረ በዳ ከይነፈረ ንምቁጽጻሩ ቀጻሊ ኮለላታትን ምክትታልን ይካየድ ኣሎ። ከም ኣካል ናይዚ ኣብ መንጎ ንኡስ ዞባታት ፎሮን ገልዓሎን ከባቢታት ወንጎቦ ዝተራእየ ኣንበጣ ምድረ በዳ ንምጥፋእ ዝካየድ ዘሎ ሓያል ናይ ምክትታልን ምንጻግ መድሃኒትን ስራሓት ኣድማዒ ውጽኢት ይርከቦ ከም ዘሎ ወኪል ኤሪና ካብቲ ስራሕ ንዝተዋፈሩ ሞያውያን ብምጥቃስ ሓቢሩ። እቲ ኩነታት ዛጊት ዘሰክፍ ከም ዘይኮነ፣ እንተኾነ ግን ሰፊሕ መሬት ለሚዑ ብምህላዉ ኩብኩብታ ክምዕብል ተኽእሎ ስለ ዘሎ ብኣግኡ ኩለንተናዊ ምድላዋት ይግበር ከም ዘሎ እቶም ክኢላታት ገሊጾም። ኣብ ዞባ ሰሜናዊ ቀይሕ ባሕሪ ተርእዮ ኣንበጣ በብዓመቱ ኣብ ብዝሕን ስፍሓትን ዝፈላለ እኳ እንተኾነ፣ ቀጻሊ ከም ዝኽሰት ዝጠቐሱ እቶም ኣብ ምክትታል ኣንበጣ ዝተዋፈሩ ኣባላት ሚኒስትሪ ሕርሻ፣ ሎሚ ዓመት ካብ ጎረባብቲ ሃገራት ናብ ኤርትራ ዝሰገረ ግን ሓደገኛ ምንባሩ ብምግላጽ፣ ብዝተሰላሰለ ውሁድ ጻዕሪ ንምቁጽጻሩ ከም ተኻእለን ዘሰክፍ ኩነታት ከም ዘየለን ኣረዲኦም። በቲ ኣብ ማህሚመ፣ ሽዕብ፣ ፎሮ፣ ኣፍዓበትን ገልዓሎን ነቑጣታት ብምቋም ዝካየድ ዘሎ ሰፊሕ ናይ ምክልኻልን ምጥፋእን ዕማም፣ ተራን ኣበርክቶን ህዝቢ ብሓፈሻ፣ ናይ ሓረስቶትን ኣባላት ሓይልታት ምክልኻልን ድማ ብኣውርኡ ልዑል ምዃኑ ካብ ቤት ጽሕፈት ጨንፈር ሚኒስትሪ ሕርሻ ዝተረኽበ ሓበሬታ የረድእ። ኣብ ዝተፈላለየ ከባቢታት ዞባ ጋሽ ባርካ ተሳታፍነት ህዝቢ ኣብ ልምዓታዊ መደባት ንምሕያልን ተጠቃምነት ማሕበራዊ ኣገልግሎታት ንምዕዛዝን ዝዓለመ ዘተ ብምውሃድ ግንባር መኸተ ልምዓት ምዕራባዊ ዞባ ይቃናዕ ኣሎ። ኣብ ኩልኩ፣ ኮና፣ ከርካሻ፣ ሶሶናን ኮይታን ኣብ ዝተኻየደ ርክባት ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ፍራንኮ ኩባባ፣ ህዝቢ ከም መቐጸልታ ናይቲ ከካይዶ ዝጸንሐ ልምዓታዊ ንጥፈታት ምስ ህዝባዊ ሰራዊት ተወሃሂዱ ኣብ ምስራሕን ምጽጋንን ዲጋታትን ራህያታትን፣ ምህናጽን ምጽጋንን ጽርግያታት፣ ምዕቃብ ማይን ሓመድን፣ ምእካብ ግብሪ ጥሪትን ሕርሻ ገጠርን፣ ምክልኻል ወራር ኣንበጣን ሕማም ኮሮና ቫይረስን ተሳታፍነቱ ከዕዝዝ ጸዊዑ። ብተወሳኺ ተሳታፍነት ኣብ መኣዲ ትምህርቲ ክብ ንምባል፣ ድሑር ልምድታት ንምውጋድ፣ መደባት ክታበት ንምዕዋት፣ ከባብያዊ ጥዕና ንምውሓስን ጽጉማት ንምድጋፍን ንቑሕ ተሳትፎን ኣበርክቶኡን ወሳኒ ምዃኑ ገሊጹ። ኣብቲ ርክብ ኣብ ተጠቃምነት ትካላት ማሕበራዊ ኣገልግሎት ዝረአ ድኽመትን ሕጽረትን ንምእራም ብውህደት ክስራሕ መዘኻኸሪ ቀሪቡ። እቲ ርክባት ኣብ ካልኦት ከባቢታትን ንኡስ ዞባታትን ክቕጽል ምዃኑ ዝበጽሓና ሓበሬታ የነጽር። ኣብ ዓድታት ንኡስ ዞባ ኣራዕታ ዝዝውተር ውሕሉል ኣጠቓቕማን ምሕደራን ማይ ብኣብነት ዝጥቀስ ምዃኑ ኣካያዲ ስራሕቲ ንኡስ ዞባ ኣቶ ማሕሙድ ዓብደላ ሓቢሩ። ምስ ኤሪና ኣብ ዘካየዶ ቃለ መሕትት ኣቶ ማሕሙድ ኣብ ዝሓለፈ ዓመታት ብዝተኻየደ ልዑል ጻዕርን ገዚፍ ወጻኢታትን ልዕሊ 90 ሚእታዊት ካብ ህዝቢ እቲ ንኡስ ዞባ ተጠቃሚ ጽሬቱ ዝሓለወ ማይ ብምዃን መስተርሆ ከም ዝረኸበ ብምጥቃስ፣ ዝተኣታተወ ኣገባብ ምሕደራ ማይ ነቲ ቀረብ ኣውሒስዎ ከም ዘሎ ኣፍሊጡ። ኣብቲ ንኡስ ዞባ ሽዱሽተ ብጸሓያዊ ጸዓት፣ ሓደ ብሞተረ፣ ሸሞንተ ድማ ብናይ ኢድ ፖምፓ ዝሰርሕ ብጠቕላላ 15 ፕሮጀክታት ማይ ከም ዘሎ ዝሓበረ ሓላፊ ኣገልግሎት ማይ መንእሰይ ኣደም ዓሊ ብወገኑ፣ ብልሽት ኣብ ዘጋጥመሉ እዋን ብቐረባ ክጽግኑ ምእንቲ መባእታዊ ስልጠና ዝቐሰሙ ኣብ ኩለን ዓድታት ከም ዘለዉ፣ ልዕሊ ዓቕሞም ንዝኾነ ግን ብደረጃ ንኡስ ዞባ ጽገናዊ ኣገልግሎት ከም ዝወሃብ ኣብሪሁ። ኣብ ዓባይ ብሪጣንያ ዝነብሩ ዜጋታት ንሃገራዊ ማሕበር ወለንታውያን ለገስቲ ደም ኤርትራ ንዋታዊ ሓገዝ ኣበርኪቶም። ኣደ መንበር ሃገራዊ ማሕበር ወለንታውያን ለገስቲ ደም ኤርትራ ወይዘሮ ኣለም በርሀ ኣብ ዝሃበቶ ሓበሬታ፣ እቲ ዝተበርከተ ሓገዝ ንቤት ጽሕፈት፣ ስነዳ፣ መጓሳጉስን ካልእን ዘጠቓልል ከም ዝኾነ ብምጥቃስ፣ ምስጋና ነቲ ተበግሶ ንዝወሰዱ ዜጋታት ኣቕሪባ። ነቲ ሓገዝ ዘረከቡ ኣባላት ማሕበር ምትሕግጋዝ ልግሲ ደም ኣብ ዓባይ ብሪጣንያ ብግደኦም፣ ብዝትካእ ደም ዘይትትካእ ህይወት ንምድሓን ዝዓዪ ዘሎ ሃገራዊ ማሕበር ወለንታውያን ለገስቲ ደም ኤርትራ ንምሕያል ዝገብሮ ኣበርክቶ ቀጻሊ ምዃኑ ገሊጾም። ዝኸበርኩም ተኸታተልቲ፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት ከነቕርበልኩም ኢና። ቱርኪ ብጉዳይ እቲ ምስ ግሪኽ ተፈጢሩ ዘሎ ዘይምቅዳው ኣብ ልዕሊኣ ክጸድቕ ዝኽእል እገዳ ነቲ ኩነታት መሊሱ ዝሓላልኽ ምዃኑ ኣጠንቂቓ። እታ ሃገር ነዚ መጠንቀቕታ እዚ ዝሃበት፣ ኤውሮጳዊ ሕብረት ኣብ ልዕሊኣ እገዳ ንምጽዳቕ ዘኽእል ህጹጽ ኣኼባ ኣብ ሰሙን እዚ ከካይድ ምዃኑ ድሕሪ ምሕባሩ እዩ። ሃገሩ ነቲ ብጉዳይ ዕደና ባህርያዊ ጋዝ ምስ ግሪኽ ተፈጢሩ ዘሎ ዘይምቅዳው ብዘተ ንምፍታሕ ቅርብቲ ከም ዘላ ዝገለጸ ሚኒስትሪ ጉዳያት ወጻኢ ቱርኪ፣ ኤውሮጳዊ ሕብረት ኢዱ ካብ ምእታው ክቑጠብ ጸዊዑ ኣሎ። ቱርኪ ኣብ ምብራቓዊ ማእከላይ ባሕሪ ተካይዶ ዘላ ዕደና ባህርያዊ ጋዝ ምስ ዘይተቋርጾ፣ ኣብ ልዕሊኣ እገዳ ከጽድቕ ከም ምዃኑ እዩ እቲ ሕብረት ዝገልጽ ዘሎ። ኣባልቲ ሕብረት ዝኾነት ፈረንሳ ኣብ ዝሓለፈ ቀረባ ሳምንታት ምስ ግሪኽ ሓቢራ ኣንጻር ቱርኪ ዝዓለመ ወተሃደራዊ ልምምድ ከም ዘካየደት ዝፍለጥ ኮይኑ፣ መንግስቲ ቱርኪ ነቲ ቀጥታዊ ምትእትታው ከም ተቓወሞ ጸብጻባት ይሕብሩ። እዚ ኣብ መንጎ ቱርክን ግሪኽን ተፈጢሩ ዘሎ ዘይምቅዳው ድሕሪ 1974 ብጉዳይ ቆጵሮስ ኣብ መንጎአን ካብ ዝተፈጥረ ተመሳሳሊ ኩነታት ዝኸፍአ ምዃኑ እዩ ዝግለጽ። ካብቲ ሽዑ እዋን ሰሜናዊ ክፋል ቆጵሮስ ብቱርኪ፣ ደቡባዊ ክፋል ድማ ብግሪኽ ከም ዝመሓደር ይፍለጥ። ምስ ቆጵሮስ ዝዳውብ ምብራቓዊ ሸነኽ ማእከላይ ባሕሪ ብባህርያዊ ጋዝ ሃብታም ብምዃኑ፣ ቱርክን ግሪኽን ነቲ ባህርያዊ ጋዛት ኣብ ምምዝማዝ ይተፋነና ምህላወን እዩ ዝግለጽ። መንግስቲ ብሪጣንያ ኮሮና ቫይረስ ንምግታእ ንዝወጹ መምርሒታት ኣብ ልዕሊ ዝጠሓሱ ሰባት ክሳብ 13,000 ዶላር መቕጻዕቲ ክብይን ምዃኑ ገሊጹ። እቲ መንግስቲ ነዚ ዝሓበረ መጠን መልከፍቲ ናይቲ ለበዳ እናወሰኸ ድሕሪ ምምጽኡ እዩ። እቲ ውጥን ካብ ዝመጽእ 28 መስከረም ኣብ ተግባር ክውዕል ምዃኑ ዝገለጸ ቀዳማይ ሚኒስተር ቦሪስ ጆንሰን፣ ዜጋታት በቶም መምርሒታት ክቕየዱ ኣተሓሳሲቡ። ካልኣይ ማዕበል ለበዳ ኮሮና ቫይረስ ዘይተርፍ ምዃኑ ዝገለጸ ሚኒስትሪ ጥዕና ብሪጣንያ ብወገኑ፣ ህዝቢ ነቶም መምርሒታት ከኽብሮም ኣዘኻኺሩ። ኣብ ብሪጣንያ መጠን ሞት ኮሮና ቫይረስ ልዕሊ 42,000፣ መጠን መልከፍቲ ድማ ልዕሊ 394,000 ከም ዝበጽሐ እዩ ዝግለጽ። ብደረጃ ዓለም ጠቕላላ ቁጽሪ ብኮሮና ቫይረስ ዝተለኽፉ ሰባት ናብ ልዕሊ 31 ሚልዮን፣ ዝሞቱ ከኣ ናብ ልዕሊ 965,000 ዓሪጉ ኣሎ። ኣሜሪካ ኣቐዲሙ ተላዒሉ ዝነበረ እገዳታት ኢራን ደጊሙ ክጸንዕ ብ19 መስከረም ኣዊጃ። ኣሜሪካ ነዚ ስጉምቲ ዝወሰደት ኣብ ልዕሊ ኢራን ጸኒዑ ዘሎ እገዳ ኣጽዋር ክናዋሕ ዘቕረበቶ ሕቶ ካብ ባይቶ ጸጥታ ሕቡራት ሃገራት ተቐባልነት ድሕሪ ምስኣኑ እዩ። እቲ ኣብ ልዕሊ ኢራን ጸዲቑ ዘሎ እገዳ ኣጽዋር ዝመጽእ ወርሒ ጥቅምቲ ከብቅዕ ምዃኑ እዩ ዝግለጽ። ባይቶ ጸጥታ ኣብ ጉዳይ ኢራን ግቡእ ተርኡ ከም ዘይተጻወተ ዝወቐሰ ጸሓፊ ጉዳያት ወጻኢ ኣሜሪካ ማይክ ፓምፔዮ፣ ሃገሩ ነቲ በይናዊ ስጉምቲ ክትወስድ ከም ዝመረጸት ኣፍሊጡ። እዚ ከምዚ ኢሉ እንከሎ፣ ኣሜሪካ ነዚ ሓድሽ ውሳነ ኣብ ልዕሊ ዝጠሓሰት ዝኾነት ትኹን ሃገር ስጉምቲ ክትወስድ ምዃና ኣጠንቂቓ ኣላ። ኣብ ኒውክሌሳዊ ስምምዕ ኢራን ዝኸተማ ፈረንሳ፣ ጀርመንን ብሪጣንያን ነቲ ብኣሜሪካ ዝተወስደ ስጉምቲ ተቓዊመንኦ ኣለዋ። ብመሰረት እቲ ኣብ 2015 ዝተበጽሐ ስምምዕ፣ ኢራን ኒውክሌሳዊ መደባታ ክትንኪ፣ ኣምሳያኡ ድማ ኣብ ልዕሊኣ ጸኒዑ ዘሎ እገዳ ብኸፊል ክለዓል እዩ ዝብል ነይሩ። ይኹን እምበር፣ ኣብ መፋርቕ 2018 ካብቲ ስምምዕ ዝሰሓበት ኣሜሪካ፣ ኣብ ልዕሊ ኢራን ተደጋጋሚ እገዳታት ከተጽድቕ ከም ዝጸንሐት ጸብጻባት የረድኡ። ከም ሳዕቤኑ፣ ተግባራውነት ናይቲ ስምምዕ ብኣግኡ ኣብ ሓደጋ ከም ዝኣተወ ክጥቀስ ጸኒሑ እዩ። ኣሜሪካ እገዳታት ኢራን ዳግማይ ክጸድቕ ብምውሳና፣ ኣብ መንጎ ክልቲኣን ሃገራት ተፈጢሩ ዘሎ ኩሉ መዳያዊ ዘይምቅዳው ካልእ ኣንፈት ክሕዝ ከም ዝኽእል ይእመት። ኣብ ኣፍጋኒስታን ንመዓስከር ጣሊባን ዒላማ ዝገበረ መጥቃዕቲ ነፈርቲ ከም እተኻየደ ማዕከናት ዜና ኣቃሊሐን። በቲ ኣብ ሰሜናዊ ምብራቕ እታ ሃገር ዝተፈጸመ መጥቃዕቲ ብውሕዱ 40 ኣባላት ናይቲ ዕጡቕ ጉጅለ ከም እተቐትሉ ሚኒስትሪ ምክልኻል ኣፍጋኒስታን ሓቢሩ። ይኹን እምበር፣ በቲ መጥቃዕቲ ኣብ ልዕሊ ኣባላቱ ብዛዕባ ዝወረደ ሰብኣዊ ጉድኣት ዘይጠቐሰ ጣሊባን፣ ልዕሊ 40 በርጌስ ህይወቶም ከም ዝሰኣኑ ግን ኣፍሊጡ። እቲ መጥቃዕቲ ብመን ከም እተኻየደ ዛጊት ኣይተነጸረን። እንተኾነ፣ ኣብዚ ሳልስቲ እዚ ኣብ ልዕሊ ዒላማታት ሰራዊቱ መጥቃዕቲ ከም እተፈጸመ ዝወቅስ መንግስቲ ኣፍጋኒስታን፣ ሕነ ናይ ምፍዳይ ስጉምቲ ወሲዱ ክኸውን ከም ዝኽእል ግምታት ኣሎ። እዚ ሓድሽ መጥቃዕቲ ቅልውላው ኣፍጋኒስታን ንምዕራፍ ኣብ መንጎ መንግስቲ ሃገርን ጣሊባንን ተጀሚሩ ዘሎ ዘተ ሰላም ከይዓናቕፎ ናይ ቀረባ ተዓዘብቲ ስግኣቶም ይገልጹ። እቲ ዝርርብ ኣስታት 19 ዓመታት ንዘቑጸረ ወተሃደራውን ጸጥታውን ቅልውላው ኣፍጋኒስታን ብሰላም ንምዕራፍ እወታዊ ውጽኢት ክርከቦ ከም ዝኽእል እዩ ክእመት ጸኒሑ። ሩስያን ቻይናን ትማሊ 20 መስከረም ኣብ መሬት ሩስያ ወተሃደራዊ ልምምድ ከም ዝጀመራ ማዕከናት ዜና ኣቃሊሐን። ኣብዚ ንኣስታት ሓደ ሰሙን ዝቕጽል ሓበራዊ ልምምድ ሰራዊት ቤላሩስ፣ ኣርሜንያ፣ ሚያንማርን ፓኪስታንን እውን ይሳተፉ ምህላዎም ተገሊጹ። ዕላማ እዚ ክሳብ 26 መስከረም ዝቕጽል ልምምድ ዞባዊ ጸጥታ ንምውሓስ ምዃኑ ሰብ መዚ ሩስያን ቻይናን ሓቢሮም። ንሩስያን ቻይናን ከም ጸጥታዊ ስግኣት እትገልጸን ኣሜሪካ፣ ነዚ ልዕሊ 80,000 ወተሃደራት ዝሳተፍዎ ዘለዉ ልምምድ ብዕቱብ ከም ትከታተሎ ይእመን። ስትራቴጂካዊ ዝምድነአን ንምድንፋዕ ክሰርሓ ዝጸንሓ ሩስያን ቻይናን ብተዛማዲ ጽቡቕ ወተሃደራዊ ገስጋስ የመዝግባ ምህላወን ይፍለጥ። ኣብ ከተማ ሞምበይ ህንዲ ናብ ሎሚ 21 መስከረም ኣብ ዘውግሐ ለይቲ ብዘጋጠመ ሓደጋ ምፍራስ ህንጻ ብውሕዱ ሸሞንተ ሰባት ከም ዝሞቱ ሰብ መዚ እታ ሃገር ሓቢሮም። በቲ ኣብ በዓል ሰለስተ ደርቢ መንበሪ ህንጻ ዘጋጠመ ሓደጋ ልዕሊ 20 ሰባት ደሃዮም ጠፊኡ ብምህላዉ ዝሓበሩ ሰብ መዚ ሲቪላዊ ድሕነት ህንዲ፣ ቁጽሪ ምዉታት ከይውስኽ ስግኣቶም ገሊጾም። ጠንቂ እቲ ሓደጋ ዛጊት እኳ እንተዘይተነጸረ፣ እቲ ህንጻ ብዝነበሮ እርጋን ኣብ መዝገብ ኣስጋእቲ ህንጻታት ሰፊሩ ከም ዝጸንሐ እዩ ዝሕበር። ኣብ ህንዲ ከምዚ ዓይነት ሓደጋታት ክኽሰት ናይ ፈለማ ከም ዘይኮነ ዝጠቐሱ ጸብጻባት፣ ኣብ ዝሓለፈ ወርሒ ነሓሰ በዓል ሓሙሽተ ደርቢ ህንጻ ብምፍራሱ 13 ሰባት ከም ዝሞቱ የረድኡ። ኣብታ ሃገር ኣብ 2017 ብዘጋጠመ ተመሳሳሊ ሓደጋታት ልዕሊ 1200 ሰባት ከም ዝሞቱ እቶም ጸብጻባት ብተወሳኺ ይጠቕሱ። ዝኸበርኩም ተኸታተልቲ፣ ንሎሚ ሶኒ 21 መስከረም ፍርቂ መዓልትን ፈረቓን ዝተዳለወ ዜናታት ውሽጥን ወጻእን ኣብዚ ተዛዚሙ ኣሎ። ሰላም።